ሰላም ሰላም ተኸታተልቲ እዛ ቻነል፣ እንኳዕ ብሰላም መጻኹም። ንሎሚ ዘስደምም ሓቅታት ብዛዕባ ኣካላትና እየ ሒዘልኩም መጺአ ዘለኹ። ክሳዕ መወዳእታ ምሳይ ክትጸንሑ ብኽብሪ ይዕድም። ቀዳማይ፣ ሓንጎል። ኣዝዩ ልስሉስን እተሓላለኸን ክፋል ኣካላትና ኮይኑ፣ 1.5 ኪሎ ወይ ከዓ 3 ፓውንድ ይምዘን። 2% ናይ ኣካላትና ሚዛን ከዓ ይሕዝ። 60% ብስብሒ፣ 40% ከዓ ብማይን ካርቦሃይድሬትን ዝቖመ እዩ። ትፈልጡ ዶ? ሓንጎልና ኣብ መዓልቲ ክሳዕ 60,000 ሓሳባት ከም ዘሰላስል፣ 80% ካብዚኣቶም ከዓ ኔጋቲቭ ወይ ከዓ ኣሉታ ሓሳባት እዮም። እቲ ኣዝዩ ዘስደምም ነገር ግን ሓንጎል ካብ 10 ክሳዕ 25 ዝበጽሕ ሓይሊ ኤሌክትሪክ ክፈጥር ይኽእል እዩ። እዚ ማለት ንሓንቲ ንእሽተይ ኣምፑል ዘብርህ እኹል ሓይሊ ኤሌክትሪክ ከመንጩ ዝኽእል ዓቕሚ ኣለዎ። ካልኣይ፣ ስኒ። ካብ ሙሉእ ኣካላትና እቲ ዝሓየለ ኣካል እንታይ እዩ እንተዝበሃል መቸም ካባይ ጀሚርካ ዓጽሚ ምበልና። እቲ ዝሓየለ ክፋል ናይ ኣካላትና ግን እቲ ንኣስናን ሸፊኑ ዝርከብ ጻዕዳ ባእታ ኢናመል ኢልና ንጽውዖ እዩ። ኢናመል 95% ብካልሲየምን ፎስፈረስን ዝበሃሉ ተረርቲ ማዕድናት ዝቖመ ኮይኑ፣ ውዑይን ዝሑልን ዝጻወር ዓቕሚ ኣለዎ። ዘይከም ዓጽምና ግን ዋህዮታት ስለ ዘይርከቦ፣ ሓንሳብ እንተተባሕጒጉ ወይ እንተተባላሽዩ ኣካላትና ክጽግኖ ኣይክእልን እዩ። ስለዚ ብጥንቃቐ ምሓዝ የድሊ። ሳልሳይ፣ ልቢ። ልቢ ብኣዕጽምቲ ናይ መሰናግለ ተኸቢባ ትርከብ ንእሽተይ ህዋስ እያ። ካብ 1 ፓውንድ ዝውሕድ ክብደት ዘለዋ ኣዝያ ኣገዳሲት ክፋል ኣካላትና ድማ እያ። ቀንዲ ስርሓ ከምቲ ኩልና ንፈልጦ ደም ጨንጒዕካ ናብ ሙሉእ ኣካላትና ምብጻሕ እዩ። ልቢ ኣብ ደቂቕ ብገምጋም 1.5 ሊትሮ ደም ትጭንጉዕ። እዚ ኣብ መዓልቲ ልዕሊ 2,000 ጋሎን፣ ኣብ ሙሉእ ዕድሜኻ ከዓ 53 ሚልዮን ጋሎን ደም ማለት እዩ። ብዘይካ ንዓይኒ ከዓ ንነፍሲ ወከፍ ኣካሊት ናይ ኣካላትና ደም ተብጽሓሉ። ልቢ ኣብ ደቂቕ ብገምጋም ካብ 60 ክሳዕ 100 ግዜ እናሃረመት ንደም ናብ ሙሉእ ኣካላትና ብሰራወር ደም ተዝውሮ። እቲ ዝገርም ነገር ግን ኣብ ኣካላትና ዘሎ ሰራወር ደም 60,000 ማይል ኣቢሉ ቁመት ዘለዎ እዩ። እዚ ማለት ንመላእ ዓለም ክልተ ሳዕ ክዘርኣ ዝኽእል ቁመት ማለት እዩ። ዋህዮታት ልቢ ምርባሕን ምምቕቓልን ስለ ዘቋርጹ መንሽሮ ልቢ ከጋጥም ዘሎ ተኽእሎ ኣዝዩ ኣዝዩ ትሑት እዩ። ብዘይካዚ ሰሓቕ እቲ ዝበለጸ መድሃኒት ልቢ ምዃኑ ኸ ሰሚዕኩም ዶ? ውጥረት ብምንካይን ስርዓተ ምክልኻልካ ብምዕባይን ጥዑይ ልቢ ክህልወካ ይሕግዝ። ራብዓይ፣ ከስዐ። ከስዐ ድሕሪ መሰናግለ ኣብ መንጎ ሻሕለለን ንእሽተይ መዓንጣን ትርከብ ናይ ባልዶንጋ ቅርጺ ዘለዋ ንእሽተይ ከረጺት እያ። ብገምጋም ልዕሊ ርብዒ ጋሎን ወይ ከዓ ፍርቂ ፓውንድ ዝምዘን መግቢ ንግዚኡ ክትክዝን ዓቕሚ ዘለዋ ህዋስ ኮይና፣ ከም ተወሳኺ ስራሕ ኣብ ኣካላትና መግቢ ዝጥሕን ብርቱዕ ፈሳሲ ኣሲድ ትሰርሕ። ከስዐ እተፍርዮ ኣሲድ ሃይድሮክሎሪክ ኣሲድ ዝበሃል ኮይኑ፣ ንኣካላትና ካብ ባክተርያን ቫይረስን ይዕቅቦ። እዚ ኣሲድ እዚ ማዕረ ክንደይ ሓደገኛን ብርቱዕን ምዃኑ ግን ትፈልጡ ዶ? ኣሲዲቲ ናይ ከስዐና ሓደ pH ሌቭል ኣለዎ። ካብ ለሚን ብ10 ዕጽፊ፣ ካብ ንሳላጣ ንጥቀመሉ ኣቾቲ ከዓ ብ100 ዕጽፊ ይብርትዕ። እዚ ኣሲድ እዚ ኣብ ቆርበት እንተበጺሑ ቆርበት ከንድድን ክበልዕን ይኽእል። ስለ ዝኾነ ድማ መናድቕ ናይ ከስዐና ኣብ ነፍሲ ወከፍ 3 ክሳዕ 5 መዓልታት ይሕደስ። ዓጽሚ። ልዕሊ ኣብ ሓደ እኹል ሰብ ኣብ ህጻናት ዘሎ ኣዕጽምቲ ከም ዝበዝሕ ከ ትፈልጡ ዶ? ሓደ እኹል ሰብ 206 ኣዕጽምቲ ሒዙ ይነብር። ወረ ሓባ ዓጽሙ እንተኾንካስ ትሕቲኡ ኢኻ ትውንን። ህጻናት ግን ክውለዱ ከለዉ ዳርጋ 300 ኣዕጽምቲ ሒዞም ይውለዱ። ኣስታት 90 ዝኾኑ ኣዕጽምቲ ድማ ዕድመ እናወሰኹ ኣብ ዝኸዱሉ ግዜ ነንሕድሕዶም ይጋጣጠሙ። ኣብ ግዜ ግርዝውና ከዓ ከም ኩሉ ሰብ 206 ኣዕጽምቲ ይህልዎም። ኣብ ኣካላትና ካብ ዘለዉ ኣዕጽምቲ እተን ዝነኣሳ ኣዕጽምቲ ኣብ እዝኒ ከም ዝርከባ ኸ ሰሚዕኩም ዶ ትኾኑ? ካብአን እታ ዝነኣሰት ክንዲ ሓንቲ ፍረ ሩዝ ካብ 2 ክሳዕ 3 ሚሊሜትር ግዝፊ ኣለዋ። እቲ ዝዓበየ ዓጽሚ ከዓ ኣብ ሰለፍ ዝርከብ ዓጽሚ ሰለፍ ወይ ከዓ ፈሙር እንብሎ እዩ። ፍርቂ ሜትሮ ወይ ከዓ 18 ኢንች ቁመት ከዓ ይውንን። የዕጽምቲ ወዲ ሰብ ኣብ ነፍሲ ወከፍ 10 ዓመት ሙሉእ ብሙሉእ ይሕደሱ። ዓይኒ። ሓንቲ ካብተን ሓሙሽተ ህዋሳት ዝኾነት ዓይኒ ድሕሪ ሓንጎል እታ ኣዝያ ዝተሓላለኸትን ተነቃፊትን ኣካል እያ። እታ እንኮ ናይ ደም ሰራውር ዘይብላ ህዋስ ኮይና ዘድልያ ኦክስጅን ካብ ከባቢኣ እያ ትረኽቦ። ዳርጋ 80% ንመሃሮን ንፈልጦን ነገራት ከዓ ብኣኣ ዝመጸ እዩ። ብገምጋም ሓደ ሰብ ኣብ ደቂቕ 15 ሳዕ ቋሕሰም ብምባል ብገምጋም 7 ሚልዮን ዝኾኑ እተፈላለዩ ሕብርታት ይፈሊ። የዒንትና ክሳዕ 576 ሜጋፒክስል ዝበጽሕ ሪዞሉሽን ወይ ከዓ ንጻረ ኣለወን። እዚ ማለት ካብ ኣይፎን 14 ትህበና ሪዞሉሽን ብ50 ዕጽፊ ዝነጸረ ማለት እዩ። ሰለስተ ከበሮ ዓይኒ ከም ዝነበረና ኸ ትፈልጡ ዶ? ላዕለዋይ፣ ታሕተዋይ ከምኡውን ብጎኒ። ሮዛ ዝሕብሩ ኣብ ኩርናዕ ዓይንና ዝርከብ ሳልሳይ መኽደኒ ኣብ ቀደም ግዜ ዓይኒ ንምጽራይ ይሕግዝ ከም ዝነበረን ጥቕሙ እናጎደለ ምስ መጸ እናጠፍአ ከም ዝኸደን ተመራመርቲ ይገልጹ። ዳርጋ 90% ህዝቢ ዓለም ሓደ ዓይነት ሕብሪ ዓይኒ ከም ዘለና ኸ ሰሚዕኩም ዶ? ትሕቲ 1% ድማ ክልተ እተፈላለየ ሕብሪ ኣዒንቲ ኣለዎም። እዚ ሄትሮኮሚያ ተባሂሉ ዝጽዋዕ ዓይነት ሕማም እዩ። ብዝያዳ ሕብሪ ዓይንናን ቆርበትናን ካበይ ከም ዝመጽእ ትገልጽ ቪድዮ ኣብዛ ላዕሊ ገዲፈያ ኣለኹ፣ ክትርእይዋ ይዕድመኩም። ጸላም ከብዲ። ብገምጋም 1 ኪሎን ፈረቓን እትምዘን ጸላም ከብዲ ኣብ ኣካላትና እታ ካልኣይቲ ዝዓበየት ኣካል እያ። ልዕሊ 500 ዝኾኑ ኣገደስቲ ስራሕ ዘለዋ ንእሽተይ ትካል ኮይና፣ ብዘይ ጸላም ከብዲ ህይወት ክፍጠር ኣይከኣልን እዩ እንተበልና ምግናን ኣይኮነን። ምኽንያቱ ጸላም ከብዲ ነቲ ኣብ ኣካላትና ዝዘውር ደም ስለ ትፈጥር። ትፈልጡ ዶ? እታ እንኮ ንዝተቖረጸ ክፋላ ሙሉእ ብሙሉእ ክትሓድስ ትኽእል ህዋስ ምዃና። ጸላም ከብዲ ካብ ትሰርሖም ስራሓት እቲ ኣዝዩ ኣገዳሲ ዕዮ ንመግቢ ብምስብባር ኣካላትና ጸዓት ምሃብ እዩ። ካልኣይ ቀንዲ ስርሓ ኸኣ ተጓዳእቲ ነገራት ወይ ከዓ ቶክሲንስ መሚኻ ምጉሓፍ እዩ። ስለዚ እንልከዮ ሎሽን ኮነ ጨና ብጸላም ከብዲ ተመሚዩ ከም ዝሓልፍ ገሚትኩም ትኾኑ። ኩሊት። ቅርጺ ፉል ዘለወን ካብ 10 ክሳብ 12 ሰንቲሜተር ዝቑመተን ኣገደስቲ ህዋሳት ኮይነን ደም ምጽራይን ካብ ኣካላትካ ርስሓትን ዓቐኑ ዝሓለፈ ፈሳስን ናይ ምጉሓፍ ሓላፍነት ኣለወን። ኩሊት ንኹሉ እቲ ኣብ ኣካላትና ዘሎ ደም ኣብ መዓልቲ ካብ 20 ክሳብ 25 ግዜ ብምጽራይ ኣብ ነፍሲ ወከፍ መዓልቲ ኣስታት 200 ሊትሮ ደም የጻሪ። እቲ ዝእክቦ ርስሓት ድማ ብመልክዕ ሽንቲ ይጉሕፎ። ኮላሊት ንቀያሕቲ ዋህዮታት ደም ይቆጻጸራ፣ ንጸቕጢ ደምካ ዝቆጻጸር ሆርሞን ድማ ይነዝዓ። እቲ ዝገርም ነገር ግን ሓደ እኹል ሰብ ብህይወት ክነብር ሓንቲ ኩሊት ጥራይ እያ ተድልዮ።